ፀሐይን ክትወፅእ ብምብራቕ ወገን ንሲክብል ድማ ብምዕራብ ምስትኹን ማንም ኣይግረምን ብናይ ወትሩ ዑደታ ወርቲ ክትፍጽሞ ካብቲ ስርዓት ነገር ግን ብደቡብ ተትወፅእ ብድን ምዝመስብ ሰሜን ተትኾን አንገለ እዙይ ድንቅ ነገር መሆነን ይኹሉ ዳይግና አምላኸይ ለልታምራት እናበልኩ ኣብ ቃሌ ዝጽበት ተጌረለይ ልቢ ዘይተሓስበት ተፈጺሙ ኣይ ምድሓኒ ነገር ካብ ሞት ብምትራፈይ ኣይገልን ግዝንቶ ካብ ሲኦል ምናጠይ ቃላት እውን ኣይገልጾም ካብ ሞት ብምትራፈይ ኣይገልን ግዝንቶ ካብ ሲኦል ምናጠይ ቃላት እውን ኣይገልጾም
ዘይትስክም ኢየሱስ ኣለባሉ ሂበዮ ነገረይ ቀሲነየ ኣነ ይፈልጥ ንሱ ከመይ ከም ዝኾነ ኣሚነዮ እንዴ ሃንሳና ሓዋሩ ዘይተለመ ኳኑ ኣብ ነገረይ ኩሉ ጸላኢ ይፍቱ የኩረብምኔ ድሮ ተፈጽሙ ክሪኦ እያለ ክሪኦዬ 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 ኣነ ክሪኦዬ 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 ኣነ ክሪኦዬ ካይኮነ ኸሎ መዘማር ካይኮነ ኸሎ ምምስጋን ካይኮነ ኸሎ መዘማር ካይኮነ ኸሎ ምምስጋን ኣላሚድዋ ንነፍሰይ ኣላሚድዋ ኣላሚድዋ ንነፍሰይ ኣላሚድዋ ኣላሚድዋ ንነፍሰይ ኣላሚድዋ ኣላሚድዋ ንነፍሰይ ኣላሚድዋ ዘይጠመካ ትድጊካዮ ዝገደካ ኣብንካዮ ዘይጠመካ ተወጊካዮ ዝገደካ ኣብንካዮ ዘይጠመካ ተወጊካዮ ዝገደካ ነሱ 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 ሕይወት ዝሃበኒ ነሱ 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 ሰላም ዝሃበኒ ነሱ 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 ዕረፍት ዝሃበኒ ነሱ ነሱ ሰላመይ ነሱ ነሱ ዕረፍተይ